ዝኾነ ሰብ ሓሳቡ ገንዘብ ዝና ጥጡሕ ናብራ እዩ ዝኾነ ሰብ ቃላቱ ምጉርምራም ሕሜታ ወረ እዩ ዝኾነ ሰብ ልማዱ ምዝንጋዕ መስተ ምትካኽ ሜክ አፕ ጽቡቕ ምግቢ ምስራሕ እዩ ዝኾነ ሰብ ባህሩ ስምዒታዊ ምዃን ምኹራይ ሕነ ምፍዳይ ቀልጢፍካ ምፍልላይ እዩ በዚኦም ነገራት ካብ ዝተኸበ ሰብ ፍቕሪ ምርካብ ልክዕ ከምታ ዝጠፍአት ንእሽተይ ዑንቂ ምድላይ እዩ ንዝጠፍአት ንእሽተይ ዑንቂ ምርካብ ብዙሕ ምጽማም ተስፋ ከይቆረጽካ ምድላይ እኳ የድሊ ይኸውን ካብ በዞም ዝጠቐስኩም ዝተኸበ ሰብ ፍቕሪ ምድላይ ግን እንድዒ ካልእ ፍቕሪ ቻው ክትብሎ ዝደፍኣካ ናይ ገዛእ ነብስኻ ክትብድሆ ዓቐበት ዝኾነካ ስምዒት እዩ ንኣብነት ፍቕርን ሓዳር ምስ ጀመርካ ነቲ ሕሱም ምምናው ክትብድሆ ዓቕሚ ኣለካ ድዩ ነቲ ጥራሕካ ምስ ኮንካ ምስ ሓመምካ ምስ ሰኣንካ ወላ ናይቶም ከከኣሉኒ እዮም ዝበልካዮም ምግዳፍ ክትጽመሙ ዓቕሚ ኣለካ ድዩ ነቲ ንኽጸሮ ብዙሕ ኣሸጋሪ ዝኾነ ሕማቕ ባህሪ ብጻይካ ብትዕግስትን ብህድኣትን ክትብድሆ ዓቕሚ ኣለካ ድዩ ነቲ ንኽትገጥሞ ብዙሕ ጻዕርን ትግሃትን ዝሓተካ መሓለኻታት ህይወት ሕሰብ ናብራ ሽግራት ክትገጥሞ ብድሆ ኣለካ ድዩ ነቲ ከም ሓረግ ዝጥምጠመካ ከም ጽልኢ ጸርፊ ማህረምቲ ቆይቓ ኩራ ቁጥዐ ክፉእ ሓሳብ ንምንጻግ ዓቕሚ ኣለካ ድዩ ነቲ ከም ኮበርታ ዝጐልበበካ ሕማቕ ወልፊ ከም መስተ ቁማር ትኪ ክትሓድጎ ብቕዓት ኣለካ ድዩ ነቲ ብዙሕ ልቦናን ምስተውዓልን ጥንቃቐን ዝሓትት ምእላይ ሓዳርን ኣተዓባብያ ቆልዑን ክትበቅዕ ፍልጠት ኣለካ ድዩ ጥበበኛ ሰሎሞን ኣብ ምሳሌ 11:14 ጥበበኛ ምምራሕ ኣብ ዘይብሉስ ህዝቢ ይወድቕ ብምብዛሕ መኸርቲ ግና ደሓን ይርከብ ይብል ማንም ሰብ ካብ ምውዳቕ ናይ ኣዳም ዝወረሶ ድንቁርና ኣለዎ ብስምዒታዊ ነገር ዝተተንከፈ እዩ ናብ ናይ ውልቁ ነገር ዝተጸግዐ እዩ ብፍልጠት ዝተዛብዐ ብፍትወት ገንዘብን ቁጠባን ዝደፋፋእ ብናይ መሳቱ ነገር ዝተጸልወ እዩ ስለዚ ብቐዳምነት ንድንቁርና ከመይ እየ ንስምዒተይ ከመይ እየ ንናይ ውልቀይ ረብሓ ጥራሕ ምጥማት ወይ ንነብሰ ፍትወት ከመይ እየ ፍልጠተይ ከመይ እዩ ካብ ፍቕሪ ገንዘብን ቁጠባን ምጥቃዕ ከመይ እየ ብናይ መሳቱ ሕማቕ ልምድታት ምጽላው ከመይ እየ ኢሉ ንገዛእ ነብሱ ምፍታሽን ምምርማርን ከድልዮ እዩ ምስ ወትሩ ዝዕዘቦ ብዙሕ ክፉእ ባህረይን ድኻመይን ክትመጽእ ዝጽበያ ኮኸብ የብለይን እሞ ይጥዓመካ ፍቕሪ ክቡር ፍቕሪ ሓደ ግዜ ንዓይነ ክትስዕበንን ኣነ ሰዓበኒ ክብለካ እንተኾይነ ኣዝኻ ብቑዕ ምስ ትኸውንን ከምኡውን ኣነ ኣድካማ ዓቐበት የልካነ ነርካ ኢኻ ስለዚ ኣነ ንዓኻ ኣይበቅዕን ከምኡ ድማ ዓቐበትካ ኣዝዩ የድክመኒ እሞ ይጥዓመካ ፍቕሪ